ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ትማል ሰሉስ ጸወታታት ካራባኦ ካፕ ኣብ ዝተኻየደሉ፣ ቶተንሃም ካብ ዝግጥማት ክትእለ እንከላ፣ ማንቸስተር ሲቲን ኣርሰናልን ድማ ዓወት ቀኒዕወን። ኣርሰናል ምስ ታሪኻዊት ክለብ ኖቲንግሃም ፎሬስት እያ ተጻዊታ። ኣርሰናል ድማ ኣብ ቅድሚ ደገፍታን ሜድኣ ኤሚሬትስን ምዃኑ ዝለዓለ ኢድ ናይ ምዕዋት ሒዛ እያ ኣትያ። ካብ ፈለማ ናይቲ ጸወታ ብዝገበረቶ ውህደት ድማ ቅድምን ድሕርን ዕረፍቲ ክልተ ካብ ማርቲኔሊ፣ ሆልዲን፣ ዊሎክ፣ ኔልሰን ኣቢላ ብዝረኸበተን ሸቶታት 5-0 ተዓዊታ። ማንቸስተር ሲቲ ምስ ፕሪስተን ኖርዝ ኤንድ ተጻዊታ። ካብ ሜዳ ወጻኢ ትጻወት ዝነበረት ማንቸስተር ሲቲ ድማ ቅድሚ ዕረፍቲ ካብ ስቴርሊንግ፣ ጋብርኤል ጂሰስን ሌድስንን ብዝረኸበተን ሸቶታት እያ ኣፍ ልባ ነፊሓ ወጽያ። ኮልቸስተር ዩናይትድ ኣብ ሜድኣ ጂቭሰርቭ ንቶተንሃም እያ ዓዲማታ። ዘይከም ካልእ እዋናት ድማ ቶተንሃም ብኮልቸስተር ተገቲራ እያ ውዒላ። በዚ ድማ ብቐሊሉ ሸቶ ክትረክብ ኣይከኣለትን። ምዱብ ግዜ ድማ 0-0 እዩ ተዛዚሙ። ናብ ፍጹም ቅላዕ ኣብ ዘምርሓሉ ድማ ቶተንሃም ክሪስቲያን ኤሪክሰንን ሉካስ ሞራን ብምስሓቶም ኮልቸስተር ዩናይትድ ብሓፈሻ 4 ብ3 ንቶተንሃም ረቲዓ ናብ ዝቕጽል ዙርያ ሓሊፋ ኣላ። ኣብ ካልእ ኣካል ናይቲ ግጥማት ሌስተር ሲቲ ንሉቶን ታውን፣ ሳውዝሃምፕተን ድማ ንፖርትስማውዝ ብተመሳሳሊ 4-0 ክስዕራ እንከለዋ፣ ኤቨርተን ኣብ ልዕሊ ሸፊልድ ዌንስደይ 2-0፣ ዋትፎርድ ንስዋንሲ 2-1፣ ክራውሊ ምስ ስቶክ 1-1 ድሕሪ ምፍልላያ ብፍጹም ቅላዕ ክራውሊ ተዓዊታ። ባርሴሎና ንቪያሪያል ዓዲማ ኣብ ዘካየደቶ ናይ ማእከላይ ሰሙን ናይ ላሊጋ ጸወታ 2-1 እኳ እንተተዓወተት፣ ብፊፋ እቲ ዝበለጸ ተጻዋታይ ዓለምና ተባሂሉ ዝተሰየመ ሊዮነል ሜሲ ብመስበርቲ ተቐይሩ ካብ ጸወታ ብምውጽኡ ምሉእ ሓጎስ ክኾነላ ኣይከኣለን። ኣብ ሜድኡ ዝብርሆ ኮይኑ ዘሎ ግሬዝማን ኣብዚ ጸወታ ካብ ሊዮነል ሜሲ ብዝተቐበላ ህያብ ሸቶ እዩ ኣመዝጊቡ። ኣርቱሮ ሜሎ ንካልኣይቲ ሸቶ ባርሳ ከመዝግብ እንከሎ፣ ሳንቲ ካዞርላ ድማ ንሸቶ ቪያሪያል ዘቑጸረ እዩ። ድሕሪ ጸወታ ኣሰልጣኒ ባርሴሎና ኤርኔስቶ ቫልቬርደ መስበርቲ ሜሲ ዘሻቕል ከም ዘይኮነ ተዛሪቡ ኣሎ። ኣብ ካልእ ጸወታ ብቐዳም ንባርሳ ዘሰነፈት ግራናዳ ምስ ሪያል ቫላዶሊድ ማዕረ 1-1 ክትፈላለ እንከላ፣ ሪያል ቤቲስ ድማ ንሌቫንተ 3-1 ስዒራታ። ንክርስቲያኖ ሮናልዶ ብማህሰይቲ ዘየሰለፈቶ ጁቬንቱስ ኣብ ሴሪኣ ኢጣልያ ናብ ሜዳ ብሬሻ ተጓዒዛ ናይ 2-1 ዓወት ኣመዝጊባ ተመሊሳ ኣላ። ኣሰልጣኒ ማውሪዚዮ ሳሪ ጁቬ ንስልቲ 4-3-3 ከምኡውን 4-3-1-2 ክትሰርሓሎም ምዃና ገሊጹ ኣሎ። ኣብ ካልእ ጸወታ ሂላስ ቬሮናን ኡዲነዘን ብዘይሸቶ ማዕረ ተፈላልየን። ንጉስ ኩዕሶ እግሪ ክሪስቲያኖ ሮናልዶ ምስ ንጉስ ቃለ መሕትት እንግሊዛዊ ፒየር ሞርጋን ኣብ ዝገበሮ ቃለ መሕትት ንብዙሓት ካብ ደገፍቱ ብሃንቀውታ ዝጽበይዎም ዝነበሩ ሕቶታቶም መልሲ መሊሱሎም እዩ። ብፍላይ ድማ ስድራ ቤታዊ ክፋል ህይወቱ። ምእንቲ ሃገሩ ንወተሃደራዊ ኣገልግሎት ናብ ኣንጎላ ብምኻድ ብሰንኪ ዘይምቹእ ኩነታት ናብ ሰታይ ዝተቐየረ እሞ ጸኒሑ ብሕማም ጸላም ከብዲ ማለት ፌጋቶ ዝሞተ ኣቦ ዘለዎ ሮናልዶ፣ ኣዲኡ ኣብ ዓበይቲ ጸወታታት ኣመና ጭንቀት ትገብር ብምዃና ንዓኣ እውን ንኸይከስራ ብምባል ጸወትኡ ከይትዕዘብ ከልኪልዋ ኣሎ። ስለምንታይ እዩ ኣይፈለጥኩን፣ ግን ጭንቀት ይገብረላ። ኣብ ስታድዩም ክልተ እዋን ሃለዋታ ኣጥፊኣ እያ። ብድሕሪኡ ኣቦ ስኢነ ኣደ እውን ክስእን ስለ ዘይደሊ ናይ ፍርቂ ፍጻመ ይኹን ፍጻመ ጸወታታት ከይትርኢ ከልኪለያ እየ ክብል ሮናልዶ ይዛረብ። ንመን ትኸሱ ኣለኹም ፍለጡ። ማሕበር ኩዕሶ እግሪ ዓዲ እንግሊዝ ንዝርርብ ክልተ ተጻወትቱ ብጉዳይ ዓሌትነት ክምርምሮ ድሕሪ ምዃኑ ምግላጹ ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ዝበሎ እዩ። በርናርዶ ሲልቫ ንወዲ ጋንትኡ ቤንጃሚን መንዲ ምስ ጸሊም ዝሕብሩ ናይ ካርቱን ስእሊ ብምምስሳሉ እዩ በቲ ማሕበር መርመራታት ዝካየደሉ ዘሎ። ሲልቫ ንዋዛ ደኣ እምበር ዓሌታውነት ከም ዘይኮነ ክገልጽ እንከሎ፣ ጓርዲዮላ ብወገኑ ሲልቫ ኣብ ህይወተይ ካብ ዝፈልጦም ሓደ ካብቶም ፈቃራት ሰባት እዩ። ኣብ ንኡስ ዕድሚኡ ሓሙሽተ ቋንቋታት ዝመልኽ ተጻዋታይ እዩ። እዚ ድማ ክፉት ኣእምሮ ስለ ዝውንን እዩ። መንዲ ዝሃቦ ግብረ መልሲ እውን ብሩህ እዩ ክብል ርእይቶኡ ሂብሉ ኣሎ። ፈረንሳዊ ፖል ፖግባ ኣብ ማንቸስተር ዩናይትድ ክጸንሕ እንተኾይኑ ብርክት ዝበለ መሃያ ክኽፈል ክሓትት ምዃኑ ኦዲያሪዮ ዝተባህለት መርበብ ሓበሬታ ገሊጻ። እቲ ብፖል ፖግባን ወኪሉ ሚኖ ራዮላን ክለዓል ትጽቢት ተገይሩሉ ዘሎ ጠለብ፣ እቲ ፈረንሳዊ ኣጥቃዓይ ዘለዎ መሃያ ኣብ ዓመት ናብ 35 ሚልዮን ፓውንድ ክኽፈል ዝብል እዩ። እዚ ማለት ድማ ፖግባ ኣብ ሰሙን ልዕሊ 600,000 ፓውንድ ዝበጽሕ ደሞዝ ክወስድ ማለት እዩ። እዚ መሃያ ድማ ብርክት ዝበለ ምስ ምዃኑ፣ ማንቸስተር ዩናይትድ ቅድሚ ምዝዛም 2021 ዘሎ እዋን ነዚ ተጻዋታይ ናብ ሪያል ማድሪድ ክትሸጦ ዘደናድን ሕቶ እዩ። ወዲ 26 ዓመት ፖግባ ብዛዕባ ወሰኽ ደሞዝ ምስ ማንቸስተር ዩናይትድ እንተዘይተሰማሚዑ ድማ ብናጻ ናብ ሪያል ማድሪድ ክግዕዝ ምዃኑ እያ እታ መርበብ ሓበሬታ ኣነጺራ። ሓለቓ ጋንታ ባርሴሎና ነበር ካርሎስ ፒዮል እዛ ናይ ቅድም ጋንትኡ ዳይሬክተር ስፖርታዊ ጉዳያታ ክኸውን ንዘቕረበትሉ ጠለብ ብሰንኪ ህላወ ውልቃዊ መደባቱ ከም ዝነጸጎ ገሊጹ። ብጉዳይ ቀዳማይ ሓላው ውልዳት ኣብ ቁርቁስ ዘላ ሃገራዊት ጋንታ ጀርመን ሓላው ውልዳት ባርሴሎና ተር ሽቴገን ቅድሚ ናይ ባየር ሙኒክ ማኑዌል ኖዌር ምስ ዝስራዕ ተጻወትታ ናብታ ሃገራዊት ጋንታ ከም ዘይትሰድድ ብፕሬዚደንት ኦነስ ከም ዘፈራርሐት ተገሊጹ። ሳልሳይ ዙርያ ግጥማት ካራባኦ ካብ ዓዲ እንግሊዝ ትማል ምሸቱ ኣብ ዝቐጸለሉ መንስያት ተጻወትታ ዘኽተተት ቸልሲ ንግሪምሲ ዓዲማ ብገፊሕ 7 ብ1 ድኢኻታ። ኣብዚ ጸወታ ድሕሪ ብዙሕ ኣዋርሕ ናብ ጸወታ ዝተመልሰ ትስፉ ተጻዋታይ ቸልሲ ካለም ሁድሶን ኦደይ ሸቶ ኣመዝጊቡ እዩ። ሊቨርፑል ብወገና ናብ ሜዳ MK ዶንስ ተጓዒዛ 2-0 ተዓዊታ። ኣብ ክረምቲ ካብ ፉልሃም ዝተዓደገ እሞ ኣብ 16 ዓመቱን 174 መዓልታትን ዕድሚኡ ኣብዚ ጸወታ ዝተሰለፈ ሄርቪ ኤልዮት ኣብ ታሪክ ሊቨርፑል እቲ ዝነኣሰ ተጻዋታይ ኮይኑ ኣሎ። ማንቸስተር ዩናይትድ ኣብ ሜዳ ኦልድ ትራፎርድ ንሮችዳል ዓዲማ ንምዱብ ግዜ 1-1 ድሕሪ ምፍልላያ ብብቕዓት ሓላው ልዳታት ሰርጂዮ ሮሜሮ ተደጊፋ ብፍጹም ቅላዕ ረቲዓ ናብ ዝቕጽል ዙርያ ሓሊፋ ኣላ። ሸቶ ንምምዝጋብ ኣመና ትጻገም ዘላ ዩናይትድ ካብቲ ኣብ ዝኣተዎ ጸወታ ሸቶ ናይ ምምዝጋብ ባህሪ ኣጥርዩ ዘሎ ግሪንውድ እያ ሸቶ ኣመዝጊባ። ዌስትሃም ናብ ሜዳታ ኣብ ቀዳማይ ዲቪዥን እትነጥፍ ኦክስፎርድ ዩናይትድ ጌሻ 4-0 ዝተዋረደትሉ ጸወታ ንብዙሓት ዘገረመ ውጽኢት እዩ ነይሩ። ኣብ ካልእ ጸወታታት ኣስቶን ቪላ ንብራይተን 3-1፣ ሳንደርላንድ ንሼፊልድ ዩናይትድ 1-0፣ ቡርተን ንቦርንማውዝ 2-0 ከፋንወን እንከለዋ፣ ወልቭስ ድማ ንሪዲን ብፍጹም ቅላዕ ረቲዐን ናብ ዝቕጽል ዙርያ ሰጊረን ኣለዋ። ስጳኛዊት ክለብ ሪያል ማድሪድ ኣብ ሜድኣ ንኦሳሱና ዓዲማ ብሸቶታት ብራዚላውያን ቬኔሰስን ሮድሪጎን ተሓጊዛ 2-0 ብምዕዋት ናብ መሪሕነት ላሊጋ ስጳኛ ደይባ ኣላ። ካልእ ማድሪዳዊት ክለብ ኣትሌቲኮ ምስ ማዮርካ ገጢማ ብተመሳሳሊ 2-0 ተዓዊታ። ኣትሌቲ ንሸቶታታ ካብ ዲዮጎ ኮስታን ዣኦ ፌሊክስን እያ ረኺባተን። ኣብ ጸወታ ኣጥቃዒ ኣትሌቲኮ ማድሪድ ኣልቫሮ ሞራታ ብቐይሕ ካርድ ተባሪሩ እዩ። ኣብ ካልእ ጸወታታት ላሊጋ ሌጋነስን ኣትሌቲክ ቢልባኦን 1-1 ማዕረ ክፈላለያ እንከለዋ፣ ቫሌንሲያን ጌታፈን እውን ማዕረ 3-3 ተፈላልየን እየን። ባርሴሎና ትማሊ ብማህሰይቲ ተቐይሩ ዝወፀ ተጻዋታያ ዝበለጸ ተጻዋታይ ዓለምና 2019 ሊዮኔል ሜሲ ማህሰይቱ ኣብ ጸጋማይ እግሩ ምዃኑን መዓስ ናብ ጸወታ ይምለስ ድማ መስርሕ ምሕዋዩ ከም ዝውስኖ ገሊጻ። ራብዓይ ዙርያ ግጥማት ካራባኦ ካፕ ወዲቑ ኣሎ። ሊቨርፑል ምስ ኣርሰናል፣ ቸልሲ ድማ ምስ ማንቸስተር ዩናይትድ ዘራኸበን ዕጫ ካብቲ ዝሓየለ ተባሂሉ ዝእመነሉ ኮይኑ ኣሎ። ዝወደቐ ዕጫ ድማ ነዚ ይመስል። ማንቸስተር ሲቲ ምስ ሳውዝሃምፕተን፣ ሊቨርፑል ምስ ኣርሰናል፣ ቸልሲ ምስ ማንቸስተር ዩናይትድ፣ ኦክስፎርድ ዩናይትድ ምስ ሳንደርላንድ፣ ኣስቶን ቪላ ምስ ወልቭስ፣ ኤቨርተን ምስ ዋትፎርድ፣ ቡርቶን ምስ ሌሴስተር፣ ክራውሊ ምስ ቾልከስተር። ሴሪኣ ኢጣልያ እውን ጸወታታቱ ኣብ ዘሰላሰለሉ ኢንተር ሚላን ንላዚዮ ዓዲማ ኣብ ዘካየደቶ ሓያል ጸወታ 1-0 ብምዕዋት ናይ 100% ናይ ዓወት ገስጋስ ቀጺላቶም። ናፖሊ ኣብ ሜድኣ ንካልያሪ ዓዲማ ተጻዊታ 1-0 ድማ ተረቲዓ ወፂኣ። ሮማ ብወገና ነታ ዝሓለፈ ዓመት ኣደናቒት ዝነበረትን ኣብ ቻምፒዮንስ ሊግ ትሳተፍ ዘላን ኣትላንታ ድማ ዓዲማ ተጻዊታ። ንሳ እውን ብወገና 2-0 ተረቲዓ። ኣብ ካልእ ጸወታታት ሴሪኣ ፍሎረንቲና ንሳምፕዶርያ 2-1፣ ለቼ ንስፓል 3-1፣ ፓርማ ድማ ንኦሳሱሎ 1-0 ክዕወታለን እንከለዋ፣ ጄኖዋን ቦሎኛን ድማ ብዘይሸቶ ማዕረ 0-0 ተፈላልየን ኣለዋ። PSG ንሬመስ ኣብ ፓርክ ደ ፕሪንሰስ ዓዲማ ኣብ ዘካየደቶ ጸወታ ዘይሓሰበቶ 2-0 ተረቲዓ። እንተኾነ ንኤንጀርስ ብጸብለልታ ሸቶ በሊጻ ኣብ መሪሕነት ሊግ 1 ተቐሚጣ ኣላ። ኤንጀርስ ንቱሉዝ 2-0 ብምርታዕ ምስ PSG ብነጥቢ ተማዕራርያ ዘላ። ኣብ ካልእ ጸወታታት ሊግ 1 ፈረንሳ ቦርዶ ንኣሜንስ 3-1፣ ሊለ ንስትራስቡርግ 2-0፣ ሞንትፕሊየር ድማ ንኒመስ 1-0፣ ናንተስ ንረነስ፣ መትዝ ድማ ንሴንት ኢትየን ብተመሳሳሊ 1-0 ከፋንወን ከለዋ፣ ሊዮንን ብሬስትን ድማ ማዕረ 2-2 ተፈላልየን ኣለዋ። ምስ ማንቸስተር ዩናይትድ ኣብ ግጥማት ካራባኦ ካፕ ንክለብ ካልኣይ ዲቪዥን ሮችዴል ብፍጹም ቅላዕ ድሕሪ 4 ብ3 ምርትዓ ናብ ራብዓይ ዙርያ ምሕላፋ ኣረጋጊጻትሉ ዘላ እዋን፣ ብዙሓት ዓምድታት ስፖርት ሕልሚ ሾልሻየር ኣብ ክውንነት ብዝብል ኣርእስቲ መዛረቢ ዛዕባ ገይረንኦ ኣለዋ። ኣብቲ ብሓፈሻ ሮችዴል ዝለዓለ ኢድ ናይቲ ግጥም ሒዛትሉ ዝወዓለት፣ ኣሰልጣኒ ማንቸስተር ዩናይትድ ኦሌ ጉናር ሾልሻየር ኣዒንቱ ኣፍጢጡ ነቲ ግጥም ተዓዚብዎ እዩ። እዚ ማለት ድማ ይብላ ብናይተን መርበባት ሓበሬታ ኣተረጓጉማ፣ ከም በዓል ሜትሮ ዝኣመሰላ ህቡባት መርበብ ሓበሬታ ስፖርት፣ ሾልሻየር ተስፋ ቆሪጹ ብሓሳባት ናብ ነዊሕ ዝገሸ እዩ ዝመስል። መዓስ ይስጎግ፣ እንታይ ከ ሕጂ ክበሃለለይ እዩ ዝብል ብዙሕ ሓሳባት ኣብ ኣእምሮኡ ዘመላልስ ዘሎ ኮይኑ ይስምዓካ ብምባል ነቲ ዝነበረ ውዕሎ ገሊጸንኦ ኣለዋ። በዚ ጥራይ ኣይገደፍኦን። ምናልባት ብዛዕባ መጻኢ ኩነታቱ ዝፈርሐ ዝኣረገ ከልቢ ክብላ እውን መወራዘዪ ገይረንኦ ይርከባ። ኣብዚ ግጥም ማንቸስተር ዩናይትድ ኣብ 68 ደቂቕ ካብ ማሰን ግሪንውድ ብዝረኸበታ ሸቶ ኣቢላ መሪሕነት ናይቲ ግጥም ሒዛ ነይራ እያ። ኣብዛ ሸቶ ሾልሻየር ተተኣማምን ብዘይምንባራ ብዙሕ ከም ቀደሙ ሓጎሱ ካብ ምግላጹ ተቖጢቡ ዝገለጽዎ ተንተንቲ ኩዕሶ እግሪ፣ ካብ ዝፈርሖ እውን ከይወጸ ድሕሪ 14 ደቂቕ ናይታ ዘመዝገባ ሸቶ ሮችዴል ካብ ወዲ 16 ዓመት ተጻዋታያ ሉክ ማቴሶን ክትመዓራረ ድሕሪ ምኽኣላ፣ ሾልሻየር መርዘን ርእሲ ከም ዝሓዞ ሰብ ፍጹም ቅሳነት ክረክብ ከም ዘይከኣለ ብቐረባ ዝተኸታተልዎ ዝነበሩ ጸብጻባት ስፖርት የረድኡ። ድሕሪ ጸወታ ናብ ፍጹም ቅላዕ ምምርሑ ድማ ሾልሻየር ዓወት ከመዝግብ ዘጻልት ዝመስል ካህን መሲሉ ምቕራቡ እውን ይሕመ። ኣንቱም ሰባት፣ ማንቸስተር ኣብዚ ምስ ቸልሲ ተደላዲላትሉ ዘላ ዝቕጽል መድረኽ ደኣ እንታይ ክብልዎ እዮም? እዋይ ጉድ! መቸም ንሰብ እንተሰሓቐ ስሑው፣ ሱቕ እንተበለ ኸኣ ከደንግጸካ ዝብል ሕሜታታት ቃላት ባዕልና ካብ ምውጻእ መቸም ኣይነዕርፍን ኢና። ጸኒሖምሲ ገለ ከርእዩና እዮም። ደገፍቲ ማንቸስተር ዩናይትድ ድማ ኣብ ዝመጽእ ምስ ቸልሲ ዝጽበየኩም ዘሎ ኣተባባዒ ውጽኢት ከተመዝግቡ ንምነየልኩም። እቲ ምኽንያቱ እዚኣ ባዕልኹም ደኣ ቀጽልዋ እምበር ወድሓንኩም። ኣባል ላሊጋ ስጳኛ ዓባይ ክለብ ባርሴሎና ሕጊ ኩዕሶ እግሪ ስጳኛ ጥሒሳ ብሓይላ ንፈረንሳዊ ኣጥቃዓይ ግሬዝማን ብምፍራማ 300 ዩሮ ከም ትቕጻዕ ተገሊጹ። ክሳብ ግሬዝማን ብ120 ሚልዮን ዩሮ ካብ ኣትለቲኮ ናብ ባርሴሎና ዝግዕዝ ሱቕ ኢሎም ዝተዓዘቡ ፌደሬሽን ኩዕሶ እግሪ ስጳኛ ኣብዚ ግዜ እዚ መዓልታት ቆጺሮም ነዚ ፎኪስ መቕጻዕቲ በይኖምላ ኣለዉ። ከም ዝዝከር ኣሰልጣኒ ኣትለቲኮ ማድሪድ ዲያጎ ሲሞነ ንግሬዝማን ብትሕቲ 200 ዩሮ ከም ዘይሸጦ እኳ ሓቢሩ እንተነበረ፣ ኣብ ሓጺር እዋን ግን ኣሰልጣኒ ባርሴሎና ኤርኔስቶ ቫልቨርደ 12 ነሓሰ ኣብ ሕቑፉ ከም ዘእተዎ ብወግዒ ገሊጹ ነይሩ እዩ። ይኹን እምበር ንመስርሕ ዓንቀጽ ምስግጋር ተጻወትቲ ጥሒሳ ንግሬዝማን ዝዓደገት ባርሴሎና ንኻልኦት መምሃሪ ክኸውን ተባሂሉ ብዘይሃሲ መንገዲ ግዳይ መቕጻዕቲ ኮይና ኣላ። ካብ ኩሉ ግን 300 ዩሮ ምስ ካልእ ዓይነት መቕጻዕትታት ኣራኢኻ ውሑድ ከም ምዃኑ መጠን ኣዝዩ ንብዙሓት ወገናት ዘስሓቐ ዛዕባ ኮይኑ ኣሎ። እዚ ማለት ዳርጋ ፌደሬሽን ኩዕሶ እግሪ ስጳኛ ለማኒ ዝተቐየረ ኮይኑ ይስማዓካ ይብሉ ብዙሓት ወገናት። ሰለስተ ኣፍሪቃውያን ተጻወትቲ ኣብ ዝርዝር ሕጹያት ንሽልማት ዝበለጸ መንእሰይ ተጻዋታይ ኤውሮጳ 2019 ጎልደን ቦይ ኣዋርድ ተሓጽዮም ኣለዉ። ናይጀርያውያን ተጻወትቲ ሳሙኤል ቺክወዘን ቶም ደለባሺሩን ከምኡውን ሰኔጋላዊ ክረፒን ዲያታ እዮም። ቺክወዘ ኣብ ላሊጋ ስጳኛ ምስ ክለብ ቪያሪያል ዝኹላዕ ዘሎ ክኸውን እንከሎ፣ ኣብ ናይ ሎሚ ዓመት ዋንጫ ዓለም ትሕቲ 20 ዓመት ዝተሳተፈ ወዲ ሃገሩ ተጻዋታይ ጋንታ መንእሰያት ዋትፎርድ ቶም ደለባሺሩ ግን ገና ኣብ ደረጃ ዓበይቲ ዕድል ኣይተዋህቦን ዘሎ። ብመንጽር እዚ ሰኔጋላዊ ዲያታ ኣብ ክልቲኡ ኣህጉራውን ናይ ክለብን ጸወታታት ተሳትፎኡ ዘዕዝዝ ዘሎ ኮይኑ፣ ኣብዚ ግዜ ምስ ዓርሞሽሽ ቤልጂማዊት ክለብ ብራግ ክጻወት ጀሚሩ ኣሎ። ነዚ ኣብ ኤውሮጳ ንዝመደበሩ ዝበለጸ ተጻዋታይ ትሕቲ 21 ዓመት ክብሪ ዘውህብ ሽልማት፣ ዝሓለፈ ዓመት ሓለቓ ጋንታ ክለብ ኣያክስ ኣምስተርዳም ዝነበረን ኣብዚ ሕጂ እዋን ናይ ማእከል ተኸላኻላይ ጁቬንቱስ ዘሎን ማቲጅስ ደሊክት እዩ ተዓዊትሉ ነይሩ። ሎሚ ዓመት ነዚ ሽልማት ክበቕዑ እዮም ተባሂሎም ልዑል ግምት ተዋሂብዎም ዘሎ ተጻወትቲ ጆኦ ፌሊክስ ካብ ኣትለቲኮ ማድሪድን ጃዶን ሳንቾ ናይ ቦርሲያ ዶርትሙንድን እዮም። ማቲጅስ ደሊክት እውን እንተኾነ ቀሊል ግምት ከም ዘይወሃቦ ይግለጽ። ኣብ ዝርዝር 40 ሕጹያት ን2011 ሽልማት ካብ ፕሪምየር ሊግ እንግሊዝ ሽዱሽተ ተጻወትቲ ጥራይ እዮም ኣትዮም ዘለዉ። ንሳቶም ድማ ኣከፋፋሊ ማቲዩ ጋንዱዚን ሬስ ኔልሰንን ንኣርሰናል ዝወከሉ ክኾኑ እንከለዉ፣ ዝሓለፈ ዓመት ምስ ደርቢ ዘሕለፎ ኮኾብ ተጻዋታይ ኣካዳሚ ቼልሲ ማሶን ማውንት፣ ማንቸስተር ሲቲ ስሉሳዊ ዓወት ኣብ ዘመዝገበትሉ ዓመት ኣብ ኩሉ እቲ ውድድራት 26 ግዜ ዝተሰለፈ ፊል ፎደን፣ ኣብ ክረምቲ ካብ ጁቬ ናብ ኤቨርተን ዝተጸንበረ ሞይስ ኬን ከምኡውን ናይ ቅድም ኣከፋፋሊ ሲቲ ቶም ደለባሺሩ ካብ ክለብ ዋትፎርድ እዮም። ሽልማት ዝበለጸ መንእሰይ ተጻዋታይ መድረኽ ኤውሮጳ ካብ 2003 ጀሚሩ ብስሩዕ ዝዕደል ኣብ ዘለወሉ ኣከፋፋሊ ኣያክስ ራፋኤል ቫንደርቫርት ቦኽሪ ተዓዋቲ ምንባሩ ይዝከር። እዚ ሽልማት ክሳብ 21 ዓመት ገደብ ዕድመ ስለ ዝኾነ ክሳብ ሎሚ ደጊሙ ክዕወት ዝተራእየ ፍጹም የለን። ይኹን እምበር ናይ ዓመት ዓዋቲ ደሊክት በቲ ቅድሚ ናብ ኢጣልያ ምስግጋሩ ምስ ኣያክስ ብዘንጸባረቖ ክእለትን እታ ክለብ ክሳብ ፍርቂ ፍጻመ ቻምፒዮንስ ሊግ ንክትበጽሕ ብዝገበሮ ኣስተዋጽኦን ነዚ ሽልማት ንኻልኣይ ግዜ ብምዕዋት ናይ መጀመርያ ኮኾብ ክኸውን ከም ዝኽእል ይትንተን። ዓመት መጸ ካብ ዝዕወቱ ተጻወትቲ እቶም ዝበዝሑ ኣከፋፈልቲ ኮይኖም ይርከቡ። ብሉጻት ተጻወትቲ ኤውሮጳዊ መድረኽ ተባሂሎም ኣብ ፖድየም ካብ ዝደየቡ 16 ዕዉታት እቶም ሸሞንተ ኣብ ቦታ ምክፍፋል ዝጻወቱ እዮም። ብደረጃ ሃገርን ክለብን ከኣ ፈረንሳን ማንቸስተር ዩናይትድን ሕልፊ መወዳድርተን ሃገራውያን ጋንታታትን ክለባትን ሰሰለስተ ሳዕ ካብ ተጻወትተን ኣሸሊመን ይርከባ። ሽልማት ጎልደን ቦይ ኣዋርድ ኣብ ሓደ ዓመተ ውድድር ኣዝዩ መሳጢ ብቕዓት ንዘርኣዩ መንእሰያት ተጻወትቲ ኤውሮጳ ብጋዜጠኛታት ስፖርት ዝዕደል ሽልማት እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።